ስደተኛ ሲ መዓልቲ ፍቑራት ኣየድልዮን እዩ ይብለና ኣሎ። መዓልቲ ፍቑራት ትብል ዘለኻ ስደተኛ ሲ፣ እንታይ ኮንካ ስደትካ ዘይተስተማቕር? ናይ ምንታይ ፍቑር እዩ እዚ? ሚኪ ድማ ንኣይ ኩሉ መዓልቲ ሲ ቫላንታይን ደይ እዩ ይብለና። ብጣዕሚ ልፈትያ ቆልዓ ኣነ ኩሉ መዓልቲ ምስኣ ቫላንታይን ደይ እዩ። እዋ፣ ከምኡ ክኸውን ኣለዎ እምበር እንታይ እዩ? ሓንቲ መዓልቲ ወፂኻ ቫላንታይን ደይ ገለ? ቫለንታይን ደይ ቀይሕ ጥራሕ እዩ ዝግበር ኢልኩም። ዋዕ! ስቕ ኢሎም ኣብኡ ደም በጊዕ ዝመስል ቀይሕ። ናይ ለንዘበን ቫላንታይን ደይ ፍልይ ዘብሎ ድማ ብጸሊም ክዳን እዩ ተባዒሉ። ንምንታይ እዩ ጸሊም ክዳን ተገይሩ ድማ ዝነግር ወይ ከዓ መብራህርሂ ዝህብ ቪድዮ ኣለና። ንሱ እውን ክንርኢ ኢና። ንሕና ከዓ ጸሊም ክዳን መሊስና ዘለና ምእንቲ ያ፣ እዚኦምን ከምዚኦምን ዝበሉ ብዙሓት ቪድዮታት እኒኦና። ሰናይ ምክትታል። ሕጂ ናብታ ናይ መጀመርያ። ስለምንታይ እዩ ናይ ለንዘበን ቫላንታይን ደይ ብጸሊም ተባዒሉ? መብራህርሂ ክህበና እዩ ኢንሻላ፣ ብኣማርኛ ብእንግሊዝኛ ክህበና እዩ። ንሳ ሰሚዕና ንምጻእ። በስመ ኣብ ወመንፈስ ቅዱስ። መዓልቲ ፍቑራት ኩላትኩም ህዝብና ኤርትራ፣ መዓልቲ ፍቑራት ኩላትኩም፣ ንኩላትና ሓደ እዩ ዝብጽሐና። እቶም ፍቑራትን እቶም ዘይፍቑራትን ንኩላትና እዛ ሰሙን እዚኣ ንኩላትና እያ ትብጽሐና። እሺ። ንሕና ከዓ ጸሊም ክዳን መሊስና ዘለና ምእንቲ እሺ። እቶም ሲንግል ዳብል ክኾኑ፣ መዓልቲ ፍቑራት ክንከውን ኩላትና ንሓንቲ እዩ ዝብጽሐና። ያ፣ እሺ። እቲ ናተይ ሓሳብ እኮ ብናይ ሓሳብ ናይ ክስታይ እዩ ዘሎ። ጽባሕ ኩሉ ሰብ ተን ኣዋልድ እቲ ኤክሰን ነበራ ምድዋል ደዊለን ነታ ሸዓ መዓልቲ ቫላንታይን ደይ ጽቡቕ ክሕልፋ፣ እቶም መወዳት ከዓ ንኤክሶም ደዊሎም ጽቡቕ ክስታዮም ክሕልፉ ብክብሪ ንዕድሞም። ጽቡቕ መዓልቲ ማለት እዩ፣ ጽቡቕ ምሸት። ወይ ከዓ ከምኡ እንተዘይኮይኑ ከዓ እዘን ናይ ኣንጎሎ ኣንጎሎ ዘለዋ ገንዘብካ ከፊልካ ምድቃስ መሪፅና ንሃፒ ቫለንታይን ደይ። ግን ከምኡ ካብ በለ ቀይሕ ክዳን መሊስኩም ኣይትወዓሉ ጽባሕ። በቃ ኩላትና ትምልከተና እታ ኣውደ ዓመት። Thank you guys. እሺ፣ በእንግሊዝኛ፣ በእንግሊዝኛ። Now we are talking about today's, no, tomorrow's about Valentine Day. Valentine Day. እሺ። No one is gonna celebrate Valentine Day. Of course. No one. Nobody ever again celebrate Valentine Day without wearing black clothes. You have to must be wear black clothes. ጸሊም ክዳን፣ ጸሊም ከናቲራ። ናችሁ ሀበሻ ፋሚሊዎቼ? አቤት። እኔ የፈለኩት አሁን ጥዋት ቫላንታይን ዴይ ነው ማለት የፍቁራት ቀን የሚባል ቀን ነው። የፍቅረኛሞች። እኛና የምንለው አሁን ሲንግል የሆነ ሰውስ ምን ማድረግ አለበት? ጥቁር ልብስ። ለምን ካልሽው ደግሞ የማይፈልግ ሰው አለ ጥዋት ቫላንታይን ዴይ ጥዋት። ጥዋት። ማክበር የማይፈልግ ሰው ስላለ ጥቁር ልብስ እናርግና ድምፅ ከምቲ ዝረአ ሰማዕኹምዎ ኢንሻላ ንምንታይ እዩ ጸሊም ክዳን ተገይሩ? ካብ ሓደ ተበግሶ እዩ። ነቶም ሲንግላት ብምሕሳብ እዩ። ነቶም ፍቅረኛ ዘይብሎም ብምሕሳብ እዩ። እሺ፣ እዚ ሓውና ድማ እንታይ ይብለና ኣሎ መሲልኩም? ቫላንታይን ደይ ዝበሃል ነገር፣ መዓልቲ ፍቁራት ዝበሃል ነገር ንስደተኛ ኣየድልየካ እያ። እታ ስደተኛ ስደተኛ ኢኻ ኦረዲ ይብለና ኣሎ። እስኪ ንስማዓዮ። መዓልቲ ፍቁራት ትብል ዘለኻ ስደተኛ ሲ፣ እንታይ ኮንካ ስደትካ ዘይተስተማቕር? ናይ ምንታይ ፍቁር እዩ እዚ? መዓልቲ ፍቁራት፣ መዓልቲ ፍቁራት እሞ እንታይ ክትርእዩና ከነውፅኦ፣ ከተጋጊና እኮ ኢኹም ደሊኹም። ግደፍ፣ ግደፍ። ከነውፅኦ ዶ ሕጂ እዚ ከነውፅእ ዶ ከነርእየኩም ዶ? ኖ፣ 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 ኖ። መዓልቲ ፍቁራት። በነገራችን ላይ 14። ጸሊም እዩ ገይሩ ነው እዚ እውን። ጸሊም ክዳን ገይሩ ነው። እንታይ ትፈልጡ? እንታይ ትፈልጦ ነርካ ኣብ ኤርትራ? ሻሂ ሰቲኻ ዘይትፈልጥ ኣብ ኤርትራ? እንዳ ሻሂ ርኢኻ ዘይትፈልጥ? ኣታ ሊፕቶን። በቃ ከም ሊፕቶን ጥልቕ። ሎ ቫለንታይን ደይ። ኣብ ቫለንታይን ደይ ናይ ወዲ ትኹል ፈንጂ ሃሪማታ ኢደየ ትውልዕ እንዲኻ ሰብ ግዲ። ፈልጠካ እንደ ስኻ ኣብ ዘለኻ ኩልኻ። ፈልጠካ እኮ እየ ስኻ። እ? ቫለንታይን ደይ ናይ ወዲ ትኹል ፈንጂ ሃሪማታ ኢደየ ዝብል ደርፊ እንዲኻ ትውልዕ። ቡምባ ቁምቡላ ገይሮም ብሉኻ። እንታይ እዚ? እንታይ በጢጾምኒ? ጽባሕ ሜሮን ሓድሽካ። ሓድሽካ እቲ ቫለንታይን ትገብሮ ጠፊእካ። በቃ ረኣዩኒ ስምዑኒ ተዋሪድና። ማዋርዳ እምቦ። ፍቕሪ ኣብ ዓመት ሓንቲ መዓልቲ ድዩ? ደሓን፣ ደሓን፣ ኣይተማር፣ ኣይተማር። ፈረንጂ ዝወለዶ እዩ። ኣብ ስደት እንደ ደኣ መጽናንዓ ፍቕሪ ገለ ዘድልየካ ደኣ። እሺ፣ ቫላንታይን ደይ ሲ ደሓን ኣኽብርዋ፣ ግን ሲ ብቀይሕ ክዳን ብቻ ሲ መን እዩ ኢልኩም ቀይሕ ክዳን ብቻ ትገብሩ ለለ ይብለና ኣሎ። እስኪ ንሱ ለ ድማ ስምዕና። ቀይር ማዋርዳ እምቦ ቀይሕ ብቀይሕ ትቦና ኣሕቢጥኩምና። ቀይሕ ኣይትግበር፣ ሓርቕ ኣለኹ፣ ቀይሕ ኣይትግበር። ብቀይሕ ኣይትሕረቕ። 10 ዓመት ዶ ቀይሕ ትገብር ኢኻ? ኣይትሕረቕ፣ መን ኣይትሕረቕ፣ ቫለንታይን ደይ ቀይሕ ጥራሕ እዩ ዝግበር ኢልኩም? ዋዕ! ጸኒሕና ስቕ ኢሎም ኣብኡ ደም በጊዕ ዝመስል ቀይሕ፣ ገሊኡ ከዓ ፋሽኑ ዝሓለፎ በዚ ፍዮሪ በዚ ታይ ማለት እዩ? ታይ ማለት ፍዮሪ ንፂፍካ? ድኽነት ተነፂፍና እንከሎስ ቁሩብ ፈጣሪ ክርህርሃልና ሲ ድኻታት ኮንኩም ዶ ዘይትሕልፉ? ብሽሮ መንፀፍ ኣንፂፍካ ባቃ ገሊኦም ትዕምቶ ከዓ ያኢ ዶላራት ከም ዘቐመጥካስ ትዕመት ከዓ ከምዚ ተዓሚትካስ ፍቕረይ ሳፕራይዝ ኣለኒ፣ እንታይ እዩ ዘለኪ? ዓሚትካስ ንመወዳእታ እንታይ ድዩ? ፍዮርን እንታይ ኢኻ ትብሎን? ባላንችና፣ ባላንችና፣ በለንችና፣ በቃ ባላንችና በለንችና ሒዝካ ጠጠው። እዚ ኩሉ ተዓሚትካ ዓይንኻ፣ እዚ ኩሉ ገለስ ተራእኻስ ባላንችና ቆልዓ ከለኻ ትፃወተሉ ነበርካ። ማዋርዳ እንታይ እዩ? እንታይ ማለት እዩ? ኖርማል ትኸይድ፣ እንዳ ካፈ ትኸይድ፣ ካፈኻ ትሰቲ፣ ፍቕረይ ናተይ ኣነ ይሕቤኪ እየ፣ ክሳብ ብሓንሳብ ዘለና ገለ በቃ ርሑስ መዓልቲ ፍቑራት ገለ ኢልካ ሽወያ ሓንቲ ካፕችኖ ንካፕችኖ ጓዕ ተብል ወዲእካ ኣለኻ። እንታይ ኣለካ ካብ ላዕሊ? ቀይሕ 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 ጌርካ ዓይንኻ ምዕማት፣ ዓይንኻ ኣይትዓምት። ሎሚ ሰብ ከመይ ጌርካ ዓይንኻ ትዕመተሉ? ህዝብና ሎሚ ከመይ ጌርካ ዓይንኻ ተኣሚንካ ሳፕራይዝ ኢሉ ጉድጓድ ስኽተካ እንታይ ትገብር? እወ ሽምዓኻ ኣይተብዝሑ። ሽምዓኻ ክትነዱ ኢኹም። ሓንቲ ሽምዓ ትኣክል እያ። ገዛ ሙሉእ ተር ኣቢልካ ሽምዓ ምልእ። ዋ ኣነ ሓደ ሓደ ግዜ እንታይ እዩ እዚ? እንታይ መዓልቲ ኣሎ ድዩ ሎሚ? ጥዋፍ ጥዋፍ ተሪፎም ገሊኦም። ጥዋፍ ከዓ እንጠልጥሉልካ ገሊኡ እኳ ጥዋፍ እኳ ኣይተሪፎም። ተር በቃ ተር ተር ሽምዓ ብሽምዓ መሊኣ ዓዲ ከተቃፅሉና። ብካሊእ ሸነኽ ድማ ሚኪ ማለት እዩ። ሚኪ ትፈልጥዎ፣ ሚኪ ወዲ መቐለ፣ ሚኪ ወዲ መቐለ ንሕቢ ማለት እዩ። ብዙሕ ጀናጅና ገለ እዩ ተራእዩ። ዓርከ ኣለኪ ዶ ኢልዋ፣ ክትሕዚ ትደሊ ዶ ይብላ። ሓንሳብ ኣነ እውን ዓርከ የብለይን ይብላ። ቫላንታይን ደይ ንኣይሲ ኩሉ ግዜ ቫላንታይን ደይ እዩ፣ ዋና ነገር ምፍቃር እዩ። ግዛዕ ምዛዕ ብዙሕ መልእኽታት እዩ እኒኤ። እስኪ ናይ ሚኪ ድማ ሰሚዕና ንመለስ። ሚኪ ኣካኪነስ ድዩ? ሚኪ ወዲ መቐለ። እስኪ ናቱ ድማ ሰሚዕና ንምፃእ። ቀፃሊ ዓመት እሞ ከመይ ኢና? ቀፃሊ ዓመት ከመይ ኢና? ከመይ ኢኻ እሞ ቫላንታይን ኤክስትራ ሕጂ ናብ ሓቂ ኮይንካ እስከ ንዛረብ። ቫላንታይን ናይ መዓልሲ ከመይ ትርጉም ኢኻ? ኣነ ሰበይቲ ተትህልየኒ ነይሩ፣ ሰበይቲ ተትህልየኒ ነይሩ ማ ካብ መዓልታዊ ኢለ ቫላንታይን ደይ። ብሓቂ? ዝተፈለየ መዓልትስ ኣይኮነ ኣባህላይስ ቫላንታይን ደይስ ብጣዕሚ ልፈትያ ቆልዓ ኣነ ኩሉ መዓልቲ ምስኣ ቫላንታይን ደይ እዩ። እዋ ከምኡ ክኸውን ኣለዎ እምበር እንታይ ሓንቲ መዓልቲ ወፂኻ ቫላንታይን ደይ ገለ። ኣብ ሓደ መስመር ኒና ግን። ኣነ እዚኣ እዛ ናይ ሎማዓንቲ ቫላንታይን ደይ ትጥቀመላ ምዛ ወጭ ማለት ቆልዓ ንክወፅእ ጥራይ። በቃ እሳ ለድያ ሲንግል። ወላ ሳይ ምሳይ ኣድጉ። ዓርኪ እኒአኪ ዶ ሓቡ ከይተሓሸሽና? የብለይ። ናብ ምሓዝ ሓሳብ ከ እኒአኪ ዶ? ተናዲዱ። ኣይ ኣብዚ ደሸ ደግሚ ሰብ እኮ የለይ ኣብዚ እኮ ኣነ ስቕ ኢና ንዋጋዕ ዘለና። ኣይኮነን እንታይ ድዩ እንድዒ ኣነ የብለይን። ናይ መሓዝ ግን እንታይ ከም ዘጋጥመኒ ግን ኣይፈልጥን። እወ እንታይ ከም ዘጋጥመኪ እኮ ይፍለጥ እዩ። ኣፍቂርኪ ትፈልጢ ዶ? ኣይፈልጥን እየ። ክተፍቅሪ ኸ ትደሊ ዶ? ዋ። ናይ መጀመርያ ሰብ ክኾነ እየ ኣነ። ንሓቂ በል። ይመስለኒ ኢለ ይሓስብ። ሞት ወረ ዲኻ? ኣነ ዝኾነ ዶ ይመስለኪ? እዚኣ ናይ ፍቅሪ ዝተተሓዘ መልሲ እያ። ርኢ እሞ ብልኒ ገለ ዝኽእሎ ይመስለክሉ። ከም ዝርእየካ ከምዚ ርእየካ ትኽእሎ ገለ ክትውስን ኣይክእልን ግን ኣይትመስልን ኢኻ እንድሕር ኮይኑ። ፍቅሪ ዝወለደ እሱ ግዲ የብልክን። ኣዋግዒ መድረክ ይህክን ኢኹም ባይ በይንኻ ዓልልዮ ዓልልዮ። በቃ ሕጂ ፅቡቅ ጌራ ክሳፈየካ እየ። ዋ ተሳፊኽኒ እኮ ካብ ዝብላዕሉ ባ ግን ኣይ ኖርማሊ። ከማሲ እዚኣ ትማሊ ምሽ ወዲ ዓደይ ኢለካ ካብኡ እንታይ ኢልካኒ? እንታይ ኢልካኒ? ሰላማት። ወዲ ዓደይ። መዓር። ከመይ? ኔኹልኩም በይ ኣማን ድዩ? እኔና ዝበሃል እቲ ኣዘ ኾን ደቂስካ ዲኻ ነርካ ወይስ እንታይ ኢኻ ነርካ? ዘራርባኻ ሳብሎ መዓልቲ። መፅእ ውዒላ ኣብ ርእሰይ። ኣነ እንታይ ኢለ? ኣነ እንታይ ኢለ? ኣነስ እንታይ ኢለ? ከማይ ኢላ። ኖ፣ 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 ሚካኤል ተኻሊ፣ በቃ፣ ነዘን ኣጓላት ለሓሳሓስ ማለት፣ ነዘን ኣጓላት ፅግዕግዕ ማለት፣ ምጅንጃን ግዛዕ ምዛዕ፣ ንኡ ቃላት ስኢሎም፣ ናይ እንደርታ ላዛ ዝበሃሉ፣ ናይ መቐለ ልስልስ ዝበሉ እሱ እናተጠቐመ ማለት እዩ። ደቂ ኤረ ወዲእዎን ኩሉ። ኣነ ብዛኻ፣ እንዳ ሕዚ ዶ ሲንግል ኒኻ ኢኻ? ኣነ? ካብ ሕዚ ሲንግል እየ እኒ ኣነ። ጭራሽ ሲንግል ይብላ ኣሎ። ዓርከብለይ ገለ ሕዚ ሲንግል እየ። ዝነበርና ጥያቄ ደምልስ። በቃ፣ ይጥየቃ እኮ እዩ ዘሎ ብግልፂ። ናፊቅክን ዶ ከይናፍቅክን? ኮስተር ኢለ ክምልሰልካ። ኖ፣ ኖ፣ ኣይደሊ። ኮስተር ማ ሓሳብ ይቀይረ እየ። ኖ፣ ኖ፣ ፍሽኽ፣ ፍሽኽ ሕሸኒ። ኮስተር ኢለ ኣይ፣ በቃ ኖ፣ ሕጂ ሓሳብ ይቀይረ። ኮስተር ማ በቃ። ኖ፣ ኖ፣ ኢለያ። ምኑ? እንታይ እዩ ኖ፣ ኖ? ኮስተር። ኮስተር እሞ እንታይ እዩ? እንታይ እዩ? ኣይናፈቅካ ድዩ? እሞ፣ እንድዒ። ልቢ ክትጠይቅዮ። ምስ በዓልኩሞ ምስጥ እሞ ልሚክስ ናፊቀዮ ድየ? ክሓተ ይኸበጥነ። እሺ። ብእውነት ሸርሽርዋ፣ በቃ ሸራሽርዋ፣ ብእውነት ናይ ብሓቂ። ከዳ። ኣቲ ኣርካን፣ ገና ኣብ ገጻ ይንበበል፣ በቃ። ኢና። ጓለይ ድገምለይ። ባ። ዋ፣ እወ ኢሉ። እወ ኢሉ። እወ ኢሉ? ናፊቅክኒ ኢኺ። ከምኡ ኢሉ። መን ኢሉ? ንመን ዲኻ ትም ኢልካኒ? ልብኺ። መስለኒ። ይመስለኪ ድዩ? እርግጠኛ ኣይደኹን። ዋ፣ ዋ፣ ዋ። ተናገር ካብ ሸተት ልበይ ትብል፣ ገለ ሸተት። ዋ፣ ኣይብሎን እየ። ትፈርሒ ዲኺ? ብጣዕሚ። ልምንታይ? ከማይ ዓይነት ወዲ ክርኢ ተሎ ወዲያው ይሽልል። ኣይ፣ ስስ ፈይካስ። ኣይ። ገርመኪ። በኣረ እዚ ኣካክለ ዝተረገመ እዩ። ናይ መጀመርያ ዴትስ ከመይ ክኾን ተሎ ደስ ይብለኪ? ኦኬ፣ እያ እሞ፣ እንዳ ሹሺ ዝወስደኒ። እ? እንዳ ሹሺ ዝወስደኒ። እንዳ ሹሹ? ሹሺ፣ ያ። ያ፣ ሹሹ። እዛ ቾፕስቲክ። ትፈትይ ኢኺ? ብጣዕሚ። እዚ ፋቨሪት ናተይ ምግቢ እዩ፣ ባይ ዘ ወይ። ኣዎ፣ ኣበላልዓ ትኽእል እያ ዲኺ? ዋላ ፓስታ ከማን ብስቱክ እየ ዝበልዓ። ኣይ፣ ቆንጆ እያ ከምቲ ኮይኑማ። እሺ፣ ካብ ወዳት ሬድ ፍላግ ትብልዮ እንታይ እዩ? ኣብ ናይ መጀመርያ ዴት። ሬድ? ኣዎ፣ ሬድ ፍላግ ትብልዮ። ኣዎ። ኣከዳድና። ኣከዳድና ከመይ ዓይነት? ስኪኒ ድመልስ። ተመስገን። ኣነ ሰፊሕ እየ ልኽደን ባይ ዘ ወይ። ርኢኽኒ ትፈልጢ ዶ ኣነ? እወ። ቅድሚ ሕጂ ርኢኽኒ ትፈልጢ ለዓየ? እወ። እሺ፣ ኣነ ሰፊሕ እየ ልኽደን። ያ። በቃ፣ ሓሊፈ ዋ፣ እየ። ሚኬ ተኻእልካይ፣ ሚኬ ተኻእልካይ ብስሩ። እቲ ፍቕሩ ጥዑም፣ ፍቕሩ ጥዑም። እስከ ዲኑ ኸ እንታይ ትብል ትፈልኹ? ኣይ ዲኑ። ኣይማ ቀይሕ ክዳን ጌርኺ። ዕለት 14 ቀይሕ ናላዕሊ። ብነብሱ። ብነብሱ ኢዶ። ስጦታ ገለ ይኾን እዩ። ኣይ። ሎማዓንቲ ፍላወር ተዋሂብኩ ዶ? ይተዋህብኩ? ኣይሕዝንን? ብጣዕሚ። እኔ በጣም ግን እስኺ በይንኺ እኮ ኢኺ ትሕዝኒ፣ ዋላ ኣነ እየ ሕዝኒ። አንተ እኮ ወንድ ነህ። ዋ፣ አንቺም እኮ ሴት ነሽ። እና አበባ አያስፈልግህም ማለት ነው። እኔ እፈልጋለሁ። እኔ እዚህ ያለው ስጦታ እፈልጋለሁ፣ አበባም እፈልጋለሁ። እኔ ካንተ ጠብቄ ነበር በእውነት። እና ምን ነው? እኔም እኮ ልክልሽ እኮ አስቤ ነበር። እና ለምንድን ነው የላክልኝ? ያው ኣለክምሽ ሎማዓንቲ ተልኢኸላስ ኣብዚ ና ቫላንታይን ደይ መዓልቲ ተልኢኸላስ ዝኻልእ ሰብለስ ካሚኪ ካሚኪ ገለ ክብል እየ ደለኹ። ኣነ ሃንደበታዊ ጥቕዓት የልፈት። ዋይ ኣታ ዓርካ ሕደግ ያባ፣ ዋይ ዋይ ዓርካ እኮ በቃ ኣቢላ ዋይ። ጸሊም እዩ፣ ጸሊም ባይ ዘ ወይ ፊልተር ኢልና ትማል ጸሊም ኢልና። ቀይሕ ይኸኒ። እ? ቀይሕ ይኒ። ጸሊም እምበር። ኖ ኖ፣ ዝና ውሽጡ እባ። እዚ ብላዕሊ ጥራይ እዩ። ኣይ ቆንጆ እዩ። እዋ። እሞ እንታይ ዓይነት ነው ትፈልጊ? ዓብዪ እየ ዝፈቱ፣ ዓብዪ። በቃ ኣብ ዝኾነ መዓልቲ ልብኻ ኣሚንካ እዩ ትደቅስ። ኣብ ዝኾነ መዓልትስ ካብ ደገ ተንኳሕኲሑስ ሓቡ እየ፣ እዚስ ካብ ዝኾነ ሰብ እዩ፣ ካብ ሓደ መፂእኪ ትበሃል እየ። ልበይ ኣውዲኣ ተዘይደቂሰ ደኣ እሞ ኩሉ ግዜ ከምኡ ክኸውን ማለት ድዩ? ኖ፣ ኖ። ኣነ ሃም ኖርማል ሰብ ስለ ዘይፈቱ እየ። ፍልይ ዝበለ ክባ ክገብረኪ ምእንታን። ይመስለኪ? ተይልካስ? ይፍለጥኪ ባይዘ ኣነ ናማነ እየ። እሺ። ናይ ሎማዓንቲ ቪድዮና ነዚኦም ይመስሉ ነይሮም። እንተፈቲኹምዎ እዚ ቪድዮ እዚ ላይክ ግበሩ። ቀፃሊ ከምዚ ዓይነት ቪድዮ ክንለቀልኩም ድማ ሳብስክራይብ ብምግባር ቤተሰብ ኩኑ። ናይ መጨረሻ ሓንቲ ጥዕምቲ ሙዚቃ፣ እዛ ሙዚቃ እዚኣ ጋቢዘኩም ክወፅእ እየ። ኣብ ቀፃሊ ቪድዮ እስካዕ ንራኸብ። ሰሰናዩ ንዓኹም።